ካብ ዘዳግም ክንርኢ ኢና። ባስኬት ተፃወቲ፣ ባስኬት ፀወታ እንድሕር ገለ ካብቲ ሕግታት ወይ ድማ ገለ ካብቲ ዝግበር ነገራት እንታይ እዩ? ኩሉ ግዜ ልክዕ ዝተወሰነ ፐርሰንት 15 ደቂቕ ገለ ፃወቱ ምሽ፣ ሽዑ ንእሽተይ ታይም ኣውት ኣሎ። ዝመኻኸሩሉ ዘሎ ቡኮታት ርእዩ ነቲ ቡኮታት ከም ብሓድሽ ብምንታይ ክሽፍኖ ከም ዘለዎ ገለ ነጋገሩ። ኢቭን ዋላ እቲ ደቂቕ ከይኣኸለ ኣብ መንጎ ታይም ኣውት ፍቀደሎም እዩ ክመኻኸሩ ማለት እዩ። ስለዚ ሎማዓንቲ ኣብ መንጎ ውፅእ ኢልና ርኢ ኣቢልና ካይዳና ከም ብሓድሽ እንብገሰሉ መንገዲ ኸውን እዩ ማለት እዩ። ዘዳግም ምዕራፍ 23። እሺ፣ ኩላትና ጠጠው ኢልና ተነንብቦ ዝቓል ደስ ይብለኒ። ሃሌሉያ። ዘዳግም ምዕራፍ 23 ጥቕሲ 14 ከምዚ ይብል፣ እግዚኣብሔር ኣምላኽካ ምእንቲ ኸድሕነካን ንጸላእትኻ ኣብ ኢድካ ክበካን ብማእከል ሰፈርካ ክሓልፍ እዩ እሞ፣ ገለ ዘሕፍር ነገር ከይርእየልካ፣ ገጹ ኸኣ ካባኻ ከይመልስ፣ እቲ ሰፈርካ ቅዱስ ይኹን። ተባረኹ። ኮፈሉ። እሺ፣ ዘዳግም ብርግጽ ደጊሙ ዝተጻሕፈ ሕጊ ማለት እዩ። ካልኣይ ግዜ ዝተጻሕፈ ሕጊ ወይ ድማ ደጊሙ ዝተጻሕፈ ሕጊ እዩ። ስለዚ ኣብዚ ብርግጽ እዛ ሕጊ እዚኣ ዳይሬክትሊ ኣብቲ ቀዲሙ ዝነበረ ኣይትረኽቦን ኢኻ፣ ብገለ ፓርታ ተማሓይሻ ገለ ወሲኻ ዝመጸት ሕጊ እያ። ሙሴ ቅድሚ ንሱ ብህይወት ምሕላፉ እቶም ደቂ እስራኤል ድማ ንሩባ ዮርዳኖስ ቅድሚ ምስጋሮም ዝህቦም ዝነበረ ሕጊ እዩ ማለት እዩ። ስለዚ ኣብዚ ክዛረብ ከሎ ንደቂ እስራኤል ኣብ ቅድሚኦም ብዙሕ ዕዮ ኣለዎም፣ ብዙሕ ውግእ ኣለዎም። ስለዚ ነዚ ውግእ እዚ ቅድሚ ምእታዎም ሓደ ካብቲ ዝሃቦም ምኽሪ ዘዳግም 23 ዘሎ ምኽሪ ማለት እዩ። ስለዚ እግዚኣብሔር ኣምላኽካ ምእንቲ ኸድሕነካ ንጸላእትኻ ኣብ ኢድካ ክበካን ብማእከል ሰፈርካ ክሓልፍ እዩ እሞ። ስለዚ እንታይ እዩ ዝብል ዘሎ? ትኸዱ ኣለኹም፣ ክትከዱ ኢኹም፣ ክትሳገሩ ኢኹም። እቲ ኣብ ቅድሚኹም ድማ ብዙሕ ዕዮ ጽበየኩም ኣሎ። ስለዚ እግዚኣብሔር ኣምላኽካ ድማ ኢሉ ምእንቲ ከሳግረካ፣ ምእንቲ ኸናግፈካ፣ ንጸላእትኻ ኣብ ኢድካ ምእንቲ ኣሕሊፉ ክበካ ብማእከል ሰፈርካ ክሓልፍ እዩ። እንታይ ማለት እዩ? ክትከዱ ከለኹም እግዚኣብሔር ምምጽኡ ርግጽ እዩ። ናብቲ ዕዮቱ ክትወፁ ከለኹም፣ ናብቲ እግዚኣብሔር ዝበለኩም ነገር ክትወፁ ከለኹም እግዚኣብሔር ምምጽኡ ርግጽ እዩ፣ ክመጽእ እዩ። ግን ክመጽእ ከሎ እንታይ ኢሎ? ብማእከል ሰፈርካ ክሓልፍ እዩ። ስለዚ ናይ ሎማዓንቲ ስብከተይ እግዚኣብሔር ብኣና እዩ ዝሓልፍ ዝብል እዩ። እግዚኣብሔር ብኣና እዩ ዝሓልፍ። እሺ፣ ስለዚ ክመጽእ እዩ። ክመጽእ ከሎ ግን እንታይ ንክገብር እዩ ክመጽእ ኢሎም? ክዋጋኣልካ ክመጽእ እዩ። ክዋጋኣልካ ክመጽእ እዩ። ግን ክመጽእ ከሎ መጀመርታ ብማእከል ሰፈር እዩ ዝሓልፍ ኢሉ። ብኣኹም እዩ ዝሓልፍ፣ ብማእከል ሰፈር እዩ ዝሓልፍ። ክሓልፍ እዩ እሞ ገለ ርኹስ ነገር ከይርእየልካ፣ ገጹ ኸኣ ካባኻ ከይመልስ፣ እቲ ሰፈርካ ቅዱስ ይኹን። ስለዚ እግዚኣብሔር ክመጽእ ከሎ ብርግጽ ዘምጽኦ ዘሎ ምኽንያት ነቲ ናትካ ኣብ ቅድሚኻ ዘሎ ዕዮ ንኽዓየልካ እዩ። ግን ክመጽእ ከሎ መጀመርታ ብኣኻ እዩ ዝሓልፍ እዩ። መጀመርታ ብሰፈርካ እዩ ዝሓልፍ። ስለዚ እሱ ብኣኻ ክሓልፍ ክመጽእ ከሎ ገለ ርኹስ ነገር ከይረኽበልካ፣ እቲ ሰፈርካ እንታይ ይኹን ኢሎ? ቅዱስ ይኹን። ምኽንያቱ ርኹስ ነገር እንድሕር ጸኒሕዎ ካብቲ ዝመጾ ካብኡ እዩ ክምለስ ማለት እዩ። ምኽንያቱ ብርግጽ እኮ ህዝቢ እዮም፣ ምሽ? ናቱ ህዝቢ እዮም፣ ዝተመርጹ ናቱ ህዝቢ እዮም። ግን እግዚኣብሔር ናቱ ዝኾነ ብጣዕሚ ቅዱስ ባህሪ ድማ ኣለዎ። ስለዚ ክመጽእ ከሎ እንታይ ኮይኖም ክጸንሑ ኣለዎም? ሰፈሮም ኣጽርዮም ብቅድስና ክጸንሕዎ ክኽእሉ ኣለዎም። ተዳልዮም ክጸንሕዎ ክኽእሉ ኣለዎም። ንዕኡ ዝበቅዕ ልቢ ኣዳልዮም ክጸንሕዎ ክኽእሉ ኣለዎም። ስለዚ ክመጽእ እሞ ክሰርሓልካ እዩ ማለት እዩ። ስለዚ እግዚኣብሔር ስቕ ኢሉ መጺኡ ጉዳይካ ገይሩ ኣይሓልፍን እዩ። እንታይ ማለት እዩ? እግዚኣብሔር ሲ ናባኹም መጺኡ ክዋግኣልኩም ክመጽእ ከሎ፣ ሕጂ ዘድልየካ ዘሎ እንታይ እዩ? እግዚኣብሔር ሓሊፉ ክሰርሓልካ እዩ። እግዚኣብሔር ሓሊፉ ክገብረልካ እዩ። እግዚኣብሔር ሓሊፉ ክዋግኣልካ። ከምኡ እዩ ዘድልዮም ዘሎ እግዚኣብሔር። ስለዚ ንዕኦም ክረድእ ክመጽእ ከሎ ዘሊሉ ጦር ሜዳ ኣይኣቱን እዩ። ኣይኣቱን እዩ። እሱ እንድዩ ዘድልዮም ዘሎ ምሽ? እግዚኣብሔር መምጽኢኡ ምኽንያት ድማ ንዕኦም ንምድጋፍ እዩ ምሽ? ግን ዘሊሉ ሜዳ ውስጥ ኣይኣቱን እዩ ዝብሎም ዘሎ። ቀጥታ እግዚኣብሔር ክመጽእ ከሎ ንሜዳ ኣይኮነን ዝመጽእ፣ ናባኻ እዩ ዝመጽእ እዩ ዝብሎም ዘሎ። ስለዚ ናባኻ ዝመጽእ እንተኾይኑ ንስኻ ሰፈርካ ኣጽሪኻ ጽንሓዮ ኢሉ። ምኽንያቱ ክሓልፍ ከሎ ናብቲ ጦር ሜዳ መጀመርታ ብኣኻ እዩ ዝሓልፍ፣ መጀመርታ ብኣኻ እዩ ዝኸይድ። ስለዚ ኣባኻ ምስ በጽሐ ኣባኻ ከልካሊ እንድሕር ጸኒሕዎ ናብቲ ናትካ ጉዳይ ኣይሓልፍን እዩ ማለት እዩ። ብዙሓት ንእግዚኣብሔር ከምኡ ምሽ ጉዳይና ክሰርሓልና ንደሊ ኢና። እግዚኣብሔር ጉዳይና ክሓልፎ ንደሊ ኢና። ኣብ ጉዳይና እግዚኣብሔር ክኣቱ ንደሊ ኢና። ጣልቃ ክኣቱ ንደሊ ኢና፣ ክዓዮ ንደሊ ኢና ምሽ? ጽቡቕ እዩ። እግዚኣብሔር ኣብ ህይወትና each and every ይምልከቶ እዩ። Each and every፣ ካብታ ዝደቐቐት ክሳዕታ ዝዓበየት፣ ካብታ እዚኣሲ በቃ ምንም ነገር የብላን ንብላ ነገር፣ ብጣዕሚ ማይኖር ነገር እያ ንብላ ነገር፣ ኣብዛ ጉዳይ እዚኣ እግዚኣብሔር ምእታው ማለት ሲ እንብላ ነገር ጀሚሩ ክሳዕ እቲ በቃ እዚስ ብጣዕሚ ዓበ ነገር እዩ፣ በቃ እዚ ልዕሊ ዓቕመይ ምንም ነገር ክኸውን ኣይክእልን እዩ እንብሎ ነገር እግዚኣብሔር ኣብ ህይወትና ይምልከቶ እዩ። ኣብ ህይወትና ግዲ ይብሎ እዩ። እንተኾነ ግን ቅድሚ እዚ ጉዳይና ናባና እዩ ዝመጽእ፣ ናባና እዩ ዝመጽእ። ስለዚ እግዚኣብሔር ሳምቲንግ ነገር እኮ ክገብረልካ ትደሊ እኮ ትህሉ እኮ ትኾን ኢኻ። ሜይቢ እግዚኣብሔር ሲ ገለ ንምዕራብ ከሳግረካ እኮ ትደሊ እኮ ትህሉ ኢኻ። እግዚኣብሔር ገለ ኣብቲ ናይ ምዕራብ ነገርካ ብዙሕ ዝባላሾ ዘሎ ነገር እግዚኣብሔር ጣልቃ ኣትዩ እኮ ጽቡቕ ክገብረልካ እኮ ትደሊ እኮ ትኸውን ኢኻ። እሱ ናትካ ጉዳይ እዩ። ንእግዚኣብሔር ድማ ንስኻ ኢኻ ጉዳዩ። ስለዚ መጀመርታ ናባኻ እዩ ዝመጽእ። ኣይሰማዕኹምንን ምሽ? ደግመልኩም እየ። ኣብ ዝኾነ ይኹን እዋን እግዚኣብሔር ኣነ ንምዕራብ ክኸይድ ደልየሲ እግዚኣብሔር ምስ ምዕራብ ምንም ዓይነት ጉዳይ የብሉን። ጉዳዩ ኣይኮነን እግዚኣብሔር ምዕራብ ዝበሃል ነገር። ንዓይ ክብል ግን ናይ ምዕራብ ጉዳይ ከሳልጠለይ ግን ይኽእል እዩ። ግን እግዚኣብሔር ንዓይ ደኣ እቲ ናይ ምዕራብ ጉዳየይ ኮይኑኒ ዘሎ ደኣ እምበር ንእግዚኣብሔር ኣይኮነን ጉዳዩ። እግዚኣብሔር ጉዳዩ ኣነ እየ። ዋላ ንዑ ከሳልጥ ኢሉ መጺኡስ ጉዳዩ ኣነ ደኣ እምበር ንሱ ኣይኮነን። ስለዚ መጀመርታ ናብቲ ጉዳይ ዘይኮነ ዝኸይድ ናባይ ዝመጽእ። ናባይ ይመጽእ እሞ ብኣይ ገይሩ እዩ ዝሓልፍ ናብቲ ጉዳይ ማለት እዩ። ኣባይ ክመጽእ ከሎ ኣባይ ከልካሊ ነገር ተጸኒሕዎ ጌና ኣይወዳእናን ኣለና ማለት እዩ። ስለዚ ጉዳይ ኣለና ማለት እዩ። ስለዚ መጀመርታ እሱ እንጨርሰዋለን። ስለዚ እግዚኣብሔር ኣምላኽካ ምእንቲ ከድሕነካ ንጸላእትኻ ኣብ ኢድካ ክህበካ ብማእከል ሰፈር ክሓልፍ እዩ እሞ። እዚ እንታይ ማለት እዩ? ርጉጽ እዩ። ስለ ምምጽኡ ርጉጽ እዩ። ምንም ዓይነት ጥርጥር የለን። እሱ ክመጽእ ምዃኑ ርግጽ እዩ። ጥርጥር ዝበሃል ነገር የብልና። ክመጽኡ ግን ብኣኻ ገይሩ እዩ ዝሓልፍ። ስቕ ኢሉ ናብቲ ጉዳይ ዘሊሉ ኣይኣቱን እዩ። ናባኻ እዩ ዝመጽእ። ምኽንያቱ ንስኻ ኢኻ ጉዳዩ ማለት እዩ። ስለዚ ኣብ ህይወትና ብዙሕ ነገራት ኣሎ እግዚኣብሔር ሓሊፉ ክሰርሓልና ንደሊ። ኣባ እዛ ነገር እዚኣ ንብሎ፣ ኣባ እዛ ኩነታት እዚኣ ንብሎ፣ ኣባ እዛ ነገር እዚኣ ንብሎ። ክነግረኩም። እሺ፣ ሓደ ነገር ኢልና ነፍሲ ወከፍና ዝኾነ ጉዳይ ኣለና መቸም እግዚኣብሔር ክሰርሓልና እንደሊ። እሱ ነገር ንሕሰብ። እሱ ነገር እግዚኣብሔር ክሰርሓለይ እዩ እሞ ኣባ እስኻ ሕለፈለይ ኢልናዮ ኣለና። ስለዚ እሱ ከም ዝመጽእ ርጉጽ እዩ። እሱ እንድሕር ናትካ ጉዳይ ክሰርሕ ከም ዝመጽእ ርግጸኛ ኮይንካ፣ ንዕኡ ንዓ ሕለፈለይ እንድሕር ኢልካዮ ኣለኻ ኮይንካ፣ ንስኻ ኔክስት ንናቱ ጉዳይ ድሉው ኮይንካ ዘይትጸንሓሉ ምኽንያት እንታይ እዩ? ንናቱ ጉዳይ ልብኻ ኣዳሊኻ ንዕኡ፣ ምኽንያቱ ንሓደ ጉዳይሲ ንሕናን ኣምላኽን ክንሕዞ ይንኽእል ኢና። ወይ ኣነ ክሕዞ ወይ እግዚኣብሔር እዩ ክሕዞ። ስለዚ እንድሕር ንዕኡ ህበ ኣለኹ ኮይነ ኣነ እንታይ ክገብር ዘለኒ? ናቱ ጉዳይ ክገብር ዘለኒ ማለት እዩ። ኩሉ ነገረይ ንዕኡ ዝምችእ እየ ክገብር ዘለኒ ማለት እዩ። ምኽንያቱ ኣነን እግዚኣብሔርን ሓደ ጉዳይ ሒዝና ንሱ ብወገኑ የሳልጦ ኣነ ብወገኑ የሳልጦ ዝበሃል ነገር የለን። ወይ እሱ እዩ ዘሳልጦ ወይ ኣነ እየ ዘሳልጦ ማለት እዩ። ስለዚ ብናትካ ሽጣራ ዝሳለጥ ነገር የለን እግዚኣብሔር እንድሕር ክኣቱ ኮይኑ። ወይ ናትካ ሽጣራ እዩ ክሰርሓልካ ወይ ናይ እግዚኣብሔር ከኣልነት እዩ ዝሰርሓልካ። ስለዚ ናተይ ሽጣራ ይሕሸኒ ተልካ ብናትካ ሽጣራ ኢኻ ትኸይድ። ናይ እግዚኣብሔር ከኣልነት ይሓይሽ እንድሕር ኢልካ ግን ኩሉ ነገርካ ንእግዚኣብሔር ኣረኪብካ ትኽእል ኢኻ ኢልካ እስኻ ንዕኡ ድሉው ምዃን ማለት እዩ። ስለዚ ኣብ ኩሉ ነገራትና ንእግዚኣብሔር ድሉዋት ምዃን፣ እግዚኣብሔር ብኣና ሓሊፉ ነገርና ንኽሰርሕ ምቹእ ዝኾነ ባይታ ምፍጣር፣ ምቹእ ዝኾነ ልቢ ምፍጣር፣ ምቹእ ዝኾነ ሞቲቭ ምፍጣር ናትና ግደ እዩ ማለት እዩ። ዘፍጥረት ምዕራፍ 4 ክንርኢ። ዘፍጥረት ምዕራፍ 4። ዘፍጥረት ምዕራፍ 4 ካብ ጥቕሲ 3 ጀሚረ ከንብቦ እየ። ድሕሪ ገለ ወርሓት ድማ ኾነ፣ ቃየል ካብ ፍረ ምድሪ ንእግዚኣብሔር መስዋዕቲ ኣምጽአ። ኣቤል ከኣ ካብ በኹራት ኣባጊዑን ካብ ስብሐንን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋዕቱን ባህ ኢልዎ ረኣየ። ናብ ቃየልን ናብ መስዋዕቱን ግና ባህ ኢልዎ ኣይረኣየን። ቃየል ከኣ ኣዝዩ ኮረየ፣ ገጹ ድማ ጸለመ። እግዚኣብሔር ከኣ ንቃየል፣ "ስለምንታይ ኮሬኻ? ስለምንታይ ከ ገጽካ ጸለመ? ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን? ጽቡቕ እንተ ዘይገበርካ ድማ ሓጢኣት ኣብ ኣፍ ደገ ትቃጸወካ ኣላ። ሃረርታኣ እውን ናባኻ እዩ፣ ግናኸ ንስኻ ክትገዝኣ ይግብኣካ እዩ" በሎ። ኣብዚ ክልተ ኣሕዋት ንርኢ ምሽ? እዞም ክልተ ኣሕዋት ናብ እግዚኣብሔር መስዋዕቲ ሒዞም ቀሪቦም። ናብ እግዚኣብሔር መስዋዕቲ ሒዞም ምስ ቀረቡ እንታይ ይብል? ቃየል መስዋዕቲ ንእግዚኣብሔር፣ ቃየል ካብ ፍረ ምድሪ ንእግዚኣብሔር መስዋዕቲ ኣምጽአ። እሺ፣ ካብ ፍረ ምድሪ ኣምጺኡ ኣሎ። ኣቤል ከኣ ካብ ብራኹት ኣባጊዑን ካብ ስብሐንን። እሺ፣ ኣባጊዕ ኣምጺኡ ዘሎ ግን እንታይ ዓይነት ምዃኑ ኤክስፕሌን ገይርዎ ኣሎ። እሺ፣ እግዚኣብሔር ድማ ናብ ኣቤል ናብ መስዋዕቱን ባህ ኢልዎ ረኣየ። ኦኬ፣ ሓደ መጀመርታ ናይ ቃኤል እንታይ ከም ዘምጽአ ዳ እምበር እንታይ ዓይነት ወይ ድማ እንታይ ዓይነት ኳሊቲ ከም ዘሎ ኣይተዛረበን እግዚኣብሔር። ናይ ኣቤል ግን እንታይ እዩ ኣምጺኡ፣ እንታይ ኳሊቲ ድማ ኣለዎ እቲ ዘምጽኦ ኸኣ ተዛሪቡ ኣሎ። ንምንታይ ናይ ቃኤል ዘምጽኦ ኳሊቲ ከይተዛረበ ናይ ኣቤል ዘምጽኦ ኳሊቲ ተዛሪቡ? እሺ፣ እንታይ ኢሉ? እግዚኣብሔር ድማ ናብ ኣቤልን ናብ መስዋዕቱን ባህ ኢልዎ ረኣየ። ናይ መጀመርታ እግዚኣብሔር መስዋዕቲ ነቕርብ ዶ? ንኣብነት ክዝምሩ ጸኒሖም መዝሙር ነቕርብ፣ ንዝምር ኣለና። እግዚኣብሔር ቅድሚ እቲ መዝሙር ንዓኻ እዩ ዝርእየካ እዩ። መስዋዕቲ ኣቤል የቕርብ ኣሎ። እግዚኣብሔር ናብ ኣቤልን መጀመርታ ብድሕሪኡ ኸ ናብ መስዋዕቱን ረኣየ። ስለዚ መጀመርታ ዝረአ መስዋዕቱ ዘይኮነ ኣቤል እዩ። ስለዚ ንኣቤል ምስ ረኣዮ ካብ ኣቤል ሓሊፉ ሽዑ መስዋዕቱ ርእይዎ ማለት እዩ። ስለዚ ኣብ ኣቤል ስለ ዝሓለፈ ኣብ መስዋዕቱ እንታይ ዓይነቱ መስዋዕቲ ከም ዝኾነ እግዚኣብሔር እንታይ ዓይነት መስዋዕቲ ከም ዝተቐበለን ተዛሪቡሉ ማለት እዩ። ምኽንያቱ መጀመርታ ናብ መስዋዕቱን ናብ ኣቤልን ረኣየ ኣይኮነን። መስዋዕቲ መጀመርታ ይረአን እዩ። መጀመርታ ኣቤል እዩ ዝረአ። መጀመርታ እቲ ዘቕርብ ዘሎ እዩ ዝረአ። እሱ እንተሓሊፉ እዩ ሽዑ እቲ መስዋእቱ ኣብ ቅድሚ እግዚኣብሔር እንታይ ዓይነት ተቐባልነት ኣለዎ ክዛረበሉ ዝኽእል። ናብ ቃኤልን ናብ መስዋእቱን ግና ባህ ኢልዎ ኣይረኣየን። ናብ ቃኤል ርእዩ ሽዑ ናብ መስዋእቱ። ስለዚ ገና ኣብ ቃኤል ከሎ ባህ ስለ ዘይበሎ ብዛዕባ መስዋእቲ ቃኤል ዋላ ዝጸበቐ የምጽእ፣ he doesn't care። ኣምላኽ ጉዳይ ኣይኮነን። ምኽንያቱ እቲ ጉዳይ ኣብ ቃኤል እዩ ተዓጽዩ። ናብ ቃኤልን ናብ መስዋእቱን ረኣየ ኢሉ። ናብ ቃኤልን ናብ መስዋእቱን ረኣየ። ናብ ቃኤልን ናብ መስዋእቱን ግና ባህ ኢልዎ ኣይረኣየን። ቃኤል ከዓ ኣዝዩ ኾረየ ኢሉ። ስለዚ እግዚኣብሔር ንቃኤል ክሪኦ ከሎ ባህ ኣይበሎን። ባህ ኣይበሎን። ስለዚ ብዛዕባ ቃኤል ዘምጽኦ መስዋእቲ ንእግዚኣብሔር ምንም ነገር ኣይኮነን። ምንም ነገር ኣይኮነን። ንምንታይ እዩ ቃኤል፣ እግዚኣብሔር ንምንታይ እዩ ናይ ቃኤል መስዋእቲ ባህ ክብሎ ዘይከኣለ? ኣብ 7 እንታይ ኢሉ? እግዚኣብሔር ባዕሉ ጽቡቕ እንተ ትገብርሲ ገጽካ ዶ ትኽ ኣይምበለን ኢሉ። ስለዚ ኣብ ቃኤል ሳምቲንግ ነገር ቅድሚ እቲ መስዋእቲ ጽቡቕ ዘይገበሮ ነገር ኣለዎ። ጽቡቕ ዘይገበሮ ነገር ኣለዎ ቃኤል። ስለዚ እግዚኣብሔር ኣብ ቃኤል ምስ በጽሐ ኦሬዲ ተዓጽዩ ኣሎ ማለት እዩ። ናብ መስዋእቱ ዝቐጽል ምንም ዓይነት ምኽንያት የብሉን። ናብ ኣቤል ክመጽእ ከሎ ግን ናብ ኣቤል ርእዩ ናብ መስዋእቱ ርእዩ ባህ ኢልዎ። ስለዚ ኣብ ህይወትና ዝኾነ ይኹን ዓይነት መስዋእቲ፣ ዝኾነ ይኹን ዓይነት ኣምልኾ ከነቕርበሉ ከለና እግዚኣብሔር መጀመርታ ዝምልከቶ ንዓና እዩ። ብጣዕሚ ጥዑም ድምፂ ስለ ዘለካ እመነኒ እግዚኣብሔር ዋው ኣይተብሎን ኢኻ። እግዚኣብሔር ብጣዕሚ ጥዑም ድምፂ ስለ ዘለካሲ መስዋእትኻ ኣምልኾኻ ንኽቕበሎስ ኣይኮነን እዩ። መዘመራን ወዳቸዋለሁ። እሺ፣ ግን እግዚኣብሔር ብዝኾነ ይኹን ተኣምር እነግረኩም ኣለኹ። ዝጠዓመ ድምፂ ግበር፣ ዝጠዓመ ሙዚቃ ተጠቀም፣ ዝጠዓመ ገለ ግበርሲ ኣይሞቖን እዩ ብኡ እግዚኣብሔር። ምንም ኣይመስሎን እዩ። መጀመርታ ናብቲ እስኻ ትዝምሮ ዘለኻ ጥዑም ድምፂ ይመጽእን እዩ። መጀመርታ ናባኻ እዩ ዝመጽእ። ብኣኻ ገይሩ እስኻ ከተሕልፎ ትኽእል እንድሕር ኮንካ፣ ንዓኻ ዝኸውን፣ እስኻ ናይ ብሓቂ ንእግዚኣብሔር ዝምችእ ናይ ኣምልኾ ግራውንድ ኣብ ህይወትካ እንድሕር ሃልይዎ ኮይኑ፣ ሽዑ ኣምልኾኻ ንምቕባል ይኸይድ ማለት እዩ። ባህ ኢልዎ ኣምልኾኻ ይርእዮ። እንተዘይኮይኑ ግን ማይክ ሒዝካ ክትዝምር ትውዕል ደኣ እምበር፣ እግዚኣብሔር ንኹሉ ዓይነት መዝሙር ኣይቅበልን እዩ። ንኹሉ ዓይነት መዝሙር እግዚኣብሔር ኣይቅበልን እዩ። ሕጂ እውን ኣብዚ ንዝምር ንነጥር። ሓደ ግዜ ሓደ ከምኡ ክብል ሰሚዐዮ፣ ናይ ኣምሓርኛ እዮም። ኣዋራ ብኣዋራ እኮ ኣደረግነው ክብል ሰሚዑኒ። ኣሽሓት ሰባት ተኣኪብና እንዳዘለልና ዋላ ሓመድ ንሓመድ ንግበሮ፣ እግዚኣብሔር ምንም ኣይመስሎን እዩ። ምንም ብምዝላልካ ብረሃጽካ ምንም ኣይድነቕን እዩ እግዚኣብሔር። እሺ፣ ኣነ ስለ ዝዘልል ሽግር የብሉን። እሺ፣ ኣነ ካብቶም ዘለልቲ እየ። ግን እግዚኣብሔር ሲ ክንነጥር ስለ ዝወዓልና፣ ዋው፣ ናይ ሎሚ እናጣጥርኦም ኢሉ ዝቕበሎ መስዋእቲ የብልና። ቅድሚ መጀመርታ እቲ እስኻ ትገብሮ ዘለኻ ኣክት ናባኻ እዩ ዝመጽእ። ናባኻ ይመጽእ እሞ ይርእየካ። ሽዑ ንስኻ ናይ ብሓቂ ንግራውንድ፣ ንኣምልኾ ዝኸውን ግራውንድ ኣባኻ ክረክብ ከሎ፣ ሽዑ መስዋእትኻ ክቕበል ይኽእል እዩ። ምኽንያቱ እግዚኣብሔር ብመንፈስ ዘይኮነን ብሓቂ ዘይኮነን ኣምልኾ ኣይቅበልን እዩ። ሓቂ ዘይብሉ ኣምልኾ እግዚኣብሔር ኣይቅበልን እዩ። ብጭራሽ ኣይቅበልን እዩ እግዚኣብሔር ከምዚ ዓይነት ኣምልኾ። ቂም ተሰኪምካ ዝግበር ኣምልኾ እግዚኣብሔር ኣይቅበሎን እዩ። ኣይቅበሎን እዩ። ኣብዚ ምስ ሳምቲንግ ነገር መጺኻ እትገብሮ ኣምልኾ እግዚኣብሔር ኣይቅበሎን እዩ። ንዓና ሽግር የብሉን። ማንም ሰብ መጺኡ ከታልለና ይኽእል እዩ። ኣነ መጺአ ከታልለኩም ይኽእል እየ። ሒዘኩም ጥርጥር ክብል ይኽእል እየ። ገለ መለ፣ እዚ ንዓና እዩ። ሒዝና ሓደ ኣብዚ ነጥር ተሃልዩ፣ ንሕና ኣብ ታሕቲ ኮይንና ክንነጥር ንኽእል ኢና። እግዚኣብሔር ግን ኣይነጥርን እዩ። መጀመርታ ናባኻ እዩ ዝመጽእ። እርእየካ። እስኻ ንዕኡ ዝምችእ ነገር እንድሕር ሃልይካ ኮይኑ፣ መስዋእትኻ ባህ ኢልዎ ይቅበሎ። እንተዘይኮይኑ ኣይቅበልን እዩ እግዚኣብሔር። ዝኾነ ይኹን ዓይነት መስዋእቲ ዝተገብረ እግዚኣብሔር ኣይቅበልን እዩ። ምኽንያቱ ኣብ ብሉይ ኪዳን እንታይ ኢልዎም? ሓንካስ፣ ዕዉር፣ ገለ ናባይ፣ ሓንካስ መስዋእቲ ናባይ እንታይ ትግበሩ ኢሉ ኣይተምፁ። ሓንካስ ዝበሃል መስዋእቲ እግዚኣብሔር ኣይቅበልን እዩ። ስለዚ ዳስ ዋይ ጽቡቕ እንተ ትገብር ሲ ኢልዎ፣ ገጽካ ዶ ትኽ ኣይምበለን ኢሉ። ስለዚ እግዚኣብሔር ዳስ ዋይ ክልቲኦም መስዋእቲ እዮም ሒዞም መጺኦም። ይገርመኩም እዩ፣ ኣምፁ ኢሉ ኸማን ኣይኮነን ኣዚዝዎም፣ ባዕሎም እዮም ሒዞም መጺኦም። ከም መምፃ ባዕሎም ብፍቓዶም እዮም ሒዞምዎ መጺኦም። ግን እቲ ምስ ኮተቱ እዩ መጺዎ፣ እቲ ግን ናይ ብሓቂ እዩ መጺዎ። ስለዚ እግዚኣብሔር ዝኾነ ይኹን ዓይነት ኣምልኾ ክነቕርበሉ ከለና መጀመርታ ናብ ህይወትና እዩ ዝመጽእ። እዚ ንምንታይ እዩ ዝብለኩም ዘለኹ መሲልኩም? ኣነ ብጣዕሚ ኣብ ፈውሲ ይኣምን እየ። እግዚኣብሔር ኩሉ ግዜ ክፍውሰኒ ደሊ እየ። 99 ጽቡቕ እንድሕር ሃሊኒ ኮይኑ፣ ካብ ብዛዕባ እታ 99 ጽብቕቲ ኣፕሪሺየት ክገብረኒ፣ እታ ሓንቲ ዘላትኒ እሳ ክነግረኒ እየ ዝመርጽ፣ ንዓኣ ክኣሊ እየ ዝመርጽ። እግዚኣብሔር እዚ ዝነግረና፣ እዚ ዝምዕደና ምኽንያት ከይንኸስር እዩ። ንሕና ግዜ ከይንኸስር፣ ጉልበት ከይንኸስር፣ ስቕ ኢልና ዕንድር ቀኒናሲ ብድሕሪኡ እግዚኣብሔር መጺኡ ምንም ኣነ ዝቕበሎ መስዋእቲ ዘይኮንኩም እንተቕርቡ ዘለኹም ዓመት ሙሉእ እንድሕር ኢልና ክሳራ እዩ። ስለዚ ናይ ብሓቂ እግዚኣብሔር ዝቕበሎ መስዋእቲ ምእንቲ ክኾነልና፣ እቲ ንሕና እንገብሮሲ፣ ከምዚ ፐርፎርማንስ ዘይኮነሲ ናይ ብሓቂ ኣምልኾ ምእንቲ ክኾነልና፣ ናብ እግዚኣብሔር መስዋእትና ጥራይ ዘይኮነስ ርእስና ሒዝና እውን ንምጻእ። እሺ፣ ኢሳያስ ምዕራፍ 1 ከነብብ እየ። ኢሳያስ ምዕራፍ 1 ካብ 13 ክሳብ 15 ዘሎ ከነብብ እየ። ከንቲ መስዋእቲ ብልዒ ኣይተምጽኡ፣ ዕጣን ንዓይ ፍንፉን እዩ። ስርቂ ወርሕን ሰናብትን ኣኼባ ማሕበር ንኣበሳ ምስ ኣኼባ በዓል ኣይዕገሶን እየ። ንስርቂ ኣዋርሕኩም ንበዓላትኩምን ነብሰይ ትጸልኦላ ጾር ኮይንኒ ምስካሙ ስኢነዮ ኣለኹ። ኣእዳውኩም ምስ እትዝርግሑ ኣዒንተይ ካባኻትኩም እኽውለን። ምህለላ እኳ እንተብዛሕኩም ኣይሰምዕን እየ። ኣእዳውኩም ደም መሊአን እየን። እሺ፣ እዚ ብዚ ዝዛረቦ ዘሎ እግዚኣብሔር ኩሉ ንሱ ባዕሉ ዝኣዘዞ እዩ። መስዋእቲ ብልዒ ባዕሉ ይግበሩ ኢሉ፣ ዕጣን ባዕሉ ይግበሩ ኢሉ፣ ስርቂ ወርሕን ሰናብትን ባዕሉ ይግበሩ ኢሉ፣ ኣኼባ ማሕበር ባዕሉ ይግበሩ ኢሉ፣ ኣኼባ በዓል ባዕሉ ይግበሩ ኢሉ። ግን ክዛረብ ከሎ እንታይ ኢሉ? ንኣበሳ ምስ ኣኼባ በዓል ኣይዕገሶን እየ። ኣኼባ ምግባር ሰናይ እዩ። ተኣኪብና ኣለና። ሰንበት ንእከብ፣ ሶኒ ንእከብ፣ ረቡዕ ንእከብ፣ ሓሙስ ንእከብ፣ ኣብ ሆም ሴል ኮንፈረንስ ንገብር፣ ናይ ጾምን ጸሎትን ብዙሕ ዓይነት ኣኼባ ንገብር። ገለ ንእከብ፣ ገለ ንእከብ፣ ሰናይ እዩ። ግን እንታይ ኢልዎም? ንኣበሳ ምስ ኣኼባ በዓል ኣይዕገሶን እየ። እቲ ምእካብናሲ ምስ ኣበሳ እንተኾይኑ፣ ወይ ድማ እቲ ምእካብናሲ ምስ ክፉእ ነገራትና እንተኾይኑ፣ እግዚኣብሔር ኣይዕገሶን እዩ። እግዚኣብሔር ኣይዕገሶን እዩ። ተኣኪብና ኣለና፣ ብፍቕሪ እንተዘይተኣኪብና፣ ብምትሕልላይ እንተዘይተኣኪብና፣ ብምድግጋፍ እንተዘይተኣኪብና፣ እግዚኣብሔር ንምእካብና በይኑ ተኣከቡ ዝበለ ባዕሉ እዩ፣ ምሽ? ንምእካብና ግን ኣይቅበሎን እዩ። ኣዛዚ እኮ ባዕሉ እዩ። እቲ ዝግበር ዘሎ ነገር ግን ከምቲ እግዚኣብሔር ዝደልዮ እንተዘይኮይኑ፣ እግዚኣብሔር ባዕሉ ይቅበሎን እዩ። ባዕሉ ኣዚዙ ግን ባዕሉ ይቅበሎን እዩ። ስለዚ ኣኼባታትና እንታይ ይመስል ኢና ንርኢ። ምእካብና ከመይ ዘሎ? ናይ ብሓቂ ምእካብና ናይ ፍቕሪ ምእካብ ድዩ? ምእካብና ናይ ምድግጋፍ ምእካብ ድዩ? ምእካብና ናይ ምትሕልላይ ምእካብ ድዩ? ወይስ ናይ ምትሕምማይ፣ ናይ ምንቁቓር፣ ናይ ምንታይ ዓይነት ምእካብ እዩ ዘለና እዩ። ከምዚ ዓይነት ምእካብ እንድሕር ኮይኑ እግዚኣብሔር ንከምዚ ዓይነት ምእካብ ኣይዕገሶን እዩ። ኣብ ቀዳማይ ቆሮንጦስ ምዕራፍ 11 ሲ ብዛዕባ ድራር ጎይታ ኣሎ ምሽ? ብዛዕባ ድራር ጎይታ ኣሎ። እንታይ ኢልዎም? በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ኢቭን ጥቂት አይደለም፣ እሺ፣ ውሑዳት ኣይኮኑን፣ ብዙሓት። ድራር ጎይታ መን እዩ ሲጀመር ኣዚዝዎ እዩ? መን እዩ ግበሩ በሃልስ መን እዩ? ኢየሱስ እኮ ቅድሚ እታ ኣብታ ዝተታሕዘላ መዓልቲ ሲ ንኹሎም እቶም ደቀ መዛሙርቱ ኣኪቡ መጀመርታ ባዕሉ ገይሩ ርእዩ፣ እዚ ኩሉ ግዜ ንመዘክርታ ይግበሩ ኢሉ ኣዚዙ ዝኸደ እኮ ንሱ ባዕሉ እዩ። ጳውሎስ ኣብዚ ክዛረቦም ከሎ ኸዓ እዚ ኢልዎም፣ ካብ ጎይታ ዝተዋህበኒ ኣነ ንዓኻትኩም ዝነግሮ እዩ ኢልዎም። ስለዚ ኣዛዚኡ ባዕሉ ጎይታ እዩ መጀመርታ። እሱ ባዕሉ ግበሩ ኢልዎም። እሱ ባዕሉ ግበሩ ኢልዎም፣ በቲ ዝገበርዎ፣ በቲ ግበርዎ ኢሉ ዝገበሮም ድማ ክቕፅዑ ከለዉ ድማ ትሪኦም። ወይ ድማ ኣብ ህይወቶም ሳምቲንግ ባድ ነገር ሃፐን ክገብር ከሎ ኸዓ ትሪኦ። ዋይ? ምኽንያቱ ጎይታ እንኳ እንተኣዘዘ ግን ኣብ መንጎኦምስ እንታይ ነይሩ? ምፍልላይ ነይሩ። ምፍልላይ። ኢየሱስ እንታይ ገይሩ? ሽዑ መዓልቲ እግሮም ይሓፂብዎም ንኹሎም ምሽ? እግሮም ይሓፂብዎም። ኣብኡ ኮይኑሲ ትሕትና ይምሂርዎም። ኣብኡ ኮይኑስ ፍቕሪ ይምሂርዎም። ኣብኡ ኮይኑስ ምግዝዛእ ይምሂርዎም። ንሶም ግን ክገብርዎ ከለዉ ናይ መጀመርታ ነገሮም ብምፍልላይ እዮም ዝገብርዎ። ካልኣይ ነገር ኣብቲ ድራር ጎይታ ድማ መሊሶም ድማ ይዕግቡ። ስለዚ እቲ እግዚኣብሔር ንበረኸት ክኸውን፣ ንዕኦም ንበረኸት ክኸውን፣ ንቤተ ክርስቲያን ንበረኸት ንክኾና ኢሉ ዝሃቦም ስርዓት ንዕኦም ብኣንጻር ኮይኖም ማለት እዩ። ንመርገም ኮይኖም፣ ንኽፉእ ነገር ኮይኖም፣ ንሕማም ኮይኖም፣ ንድኻም ኮይኖም፣ ንሞት ኮይኖም ማለት እዩ። ምኽንያቱ እግዚኣብሔር ግበር ኢልካ፣ ኬድካ ጌርካዮ መጺኻሲ፣ በቃ ጌረዮ እኮ ኣይኮነን። ከምዚ ብዛ ዓዲ ዝብሎ ማለት እዩ፣ የቲብ ፍጩ ዓይነት ኣባና ክሰርሕ ይኽእል እዩ፣ ኣብ እግዚኣብሔር ግን ኣይሰርሕን እዩ። እግዚኣብሔር መጀመርታ ግበሮ ዋላ ኢልካ ክትገብሮ ከለኻ ስቲል መጀመርታ ዘገድሶ ንስኻ ኢኻ። መጀመርታ ዘገድሶ ንስኻ ኢኻ። ስለዚ መጀመርታ ናባኻ እዩ ዝመጽእ። መጀመርታ ዘገድሶ እግዚኣብሔር ንሕና ኢና። ስለዚ እቲ ስርዓት ይግበር ኣሎ፣ ኦኬ። ግን ቅድሚ እቲ ስርዓት ናባና እዩ ዝመጽእ። ናባና መጺኡ ኣባና ምፍልላይ ተረኺቡ ብድሕሪ እቲ ዝግበር ዘሎ ስርዓት ትርጉም የብሉን እግዚኣብሔር እዩ። ዋላ እሱ ይኣዝዞ ትርጉም የብሉን እግዚኣብሔር። ስለዚ መጀመርታ እግዚኣብሔር ክመጽእ ከሎ ናባኻ እዩ ዝመጽእ። ናባና መጽእ እሞ ነቲ ኣኼባና ይሪኦ። ስለዚ እቲ ኣኼባና ናይ ብሓቂ ናይ ፍቕሪ ኣኼባ ኮይኑ እንድሕር ጸኒሕዎ፣ ናይ ምትሕልላይ ኣኼባ ኮይኑ እንድሕር ጸኒሕዎ፣ ናይ ምድግጋፍ ኣኼባ እንድሕር ጸኒሕዎ፣ ኣብቲ ንገብሮ ዘለና ንሱ ይሰምር። ስለዚ ንዓና እቲ ንገብሮ ዘለና ንበረኸት ምኽንያት ይኾነና ማለት እዩ። እንተዘይኮይኑ እግዚኣብሔር ኣይሰምሮን እዩ ሕጂ እውን። ስለ ዝተኣከብካ ጥራይ እግዚኣብሔር ነቲ ትገብሮ ዘለኻ ነገር ይሰምሮ እዩ ማለት ኣይኮነን። ብጣዕሚ ካብቲ ዝሃስየና ነገር ዘሎ እዚ እዩ። በቃ ከምዚ፣ I don't know፣ ሓደ ሓደ ግዜ እግዚኣብሔር ከምዚ የሰፈር ልጅ ኮይኑ ይስምዓካ። እቲ ንገብሮ ካይዳና ሲ በቃ ምንም ወዲ ሰፈርና ከምኡ ኮይኑ ይስምዓና። ኣይኮነን። እግዚኣብሔር ህያው ኣምላኽ እዩ፣ ልዑል ኣምላኽ እዩ፣ ጻድቕ ኣምላኽ እዩ፣ ቅዱስ ኣምላኽ እዩ፣ ዘለዓለማዊ ኣምላኽ እዩ፣ ዝመስሎ ዘይብሉ፣ ዝወዳደሮ ዘይብሉ ኣምላኽ እዩ። ብናትና ዓይነት ምንም ዓይነት ኮንዲሽን ዝምዘን ኣምላኽ ንሱ ኣይኮነን። ጭራሽ ንሱ ዓቢ ኣምላኽ እዩ። ኣብ ዘይቅረብ ብርሃናት ዝነብር ኣምላኽ እዩ። ምሳና ምንም ነገር እግዚኣብሔር ቃል ኣምላኽ እንታይ ኢሉ? እግዚኣብሔር ዓብዪ ግን ንማንም ኣይንዕቕን ኢሉ ምሽ? ኣብ መንጎ ክልቴና ዘሎ ዲፈረንስ እኮ ዘርእየና። ንሱ ብዝኾነ ይኹን ተኣምር ምሳና ዝወዳደር ኣምላኽ ኣይኮነን እዩ። ብዝኾነ ይኹን ተኣምር። ኣነ ብጣዕሚ ደስ ትብለኒ ናይ ቃል ኣምላኽ ጥቕሲ ኣላ። ምንም እንኳን ልብኻ ከም ልቢ ኣምላኽ እንተገበርካ ኢልዎ፣ ንስኻ ኢልዎ ሰብ እምበር ኣምላኽ ኣይኮንካን። ተወዲኡ። ሊሚት ኣለና ንሕና። ሊሚት ኣለና። ካብኡ ክንሓልፍ ኣይንኽእልን ኢና። እግዚኣብሔር ግን ዘለዓለማዊ ኣምላኽ እዩ። ንሕና ከም ድሌትና ስለ ዝኾንናስ እግዚኣብሔር ድማ ከም ድሌትና ዝኸደና ኣይኮነን። ንሱ ዘይቀያየር ባህሪ ዘለዎ ኣምላኽ እዩ። ዘይለዋወጥ ባህሪ ዘለዎ ኣምላኽ እዩ። ዘይቁኑዕ ኣብ ቅድሚኡ ንዘለዓለም እዩ ዘይቁኑዕ። ንሎማዓንቲ ጥራይ ኣይኮነን ወይ ትማሊ ጥራይ ኣይኮነን፣ ንዘለዓለም ኣይቁኑዕን እዩ። ቁኑዕ ድማ ኣብ ቅድሚ እግዚኣብሔር ንዘለዓለም እዩ ቁኑዕ። ብኹነታት ዝቕየር ናይ እግዚኣብሔር ቁኑዕ ነገር የለን። ብኹነታት ዝቕየር ናይ እግዚኣብሔር ዘይቁኑዕ ነገር ድማ የለን። ንሱ ቅዱስ ኣምላኽ እዩ። ስለዚ ኣይነታልሎን ኢና። ንእግዚኣብሔርስ ኣይነታልሎን ኢና። ሓደ መኣዲ እንዳበላዕና ከለና ብዛዕባ እቲ ጎንና ዘሎ ሓውና እንዳሰሓቕና ግን ኣብ ውሽጥና ክፉእ ንሓስብ ተሊናስ እግዚኣብሔር ኣይነታልሎን ኢና። He knows ኣብቲ መኣዲ እቲ ንሱ ኣይሰምርን እዩ ብድሕሪኡ። እግዚኣብሔር ኩሉ ነገር ንዓና ንበረኸት ክኾነልና ዘዳለወና መንገዲ እዩ። ንሕና ባዕልና ኢና ጸጋም ንመርጽ። ኩሉ ግዜ ባዕልና ኢና ጸጋም ንመርጽ። ስለዚ እቲ እግዚኣብሔር ንበረኸትና ኢሉ ዝሰርዖ መታን ናይ ብሓቂ ናትና በረኸት ክኸውን ከምቲ እግዚኣብሔር ዝደልዮ ከምኡ ጥራይ ኢና ክንከይድ ዘለና። ብናትና መንገዲ እንዳኸድና ግን ከኣ እቲ እግዚኣብሔር ዝበሎ በረኸት ኣብ ህይወትና ክፍጸም ንሓስብ ተሃሊና፣ ንሓስብ ደኣ ብኣፍና ተደሊና ክንምካሕ ንኽእል፣ ክንጀሃር ንኽእል፣ whatever ኣይከውንን እዩ። ግን ተመሓላሊፍና ጥራይ ኢና ምስኡ ክንነብር ንኽእል። ስለዚ ኣኼባታትና ከምቲ እግዚኣብሔር ዝደልዮ ቅዱስ ኣኼባ ደኣ እምበር ምስ ኣበሳ ክኸውን የብሉን። ቀጺሉ እንታይ ኢሉ? ምህለላ እኮ እንተብዛሕኩም ኣይሰምዕን እየ ኢሉ። ምህለላ እኮ እንተብዛሕኩም ኣይሰምዕን እየ። ምኽንያቱ ኢልዎም ኣእዳውኩም ደም መሊኤን ኣለዋ። ናባይሲ ዋላ ጽልዩ ውዒልኩምሲ ኣይሰምዓኩምን እየ። ጸልዩ በሃሊ ባዕሉ እዩ፣ ግን ጽልዩ ዋላ ውዒልኩምሲ ኣይሰምዓኩምን እየ ይብሎም ኣሎ። ንምንታይ? ስለዚ እግዚኣብሔር ኣብ ገሊኡ ክንጽሊ ከለና ኣይሰምዓናን እዩ ማለት እዩ። እሺ፣ ያዕቆብ ከምዚ ኢሉ ኣሎ፣ ትልምኑ ኢኹም እሞ ኢሉ፣ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ትልምኑ ኢኹም፣ ብፍትወት ስጋኹም ምእንቲ ክትዘርውዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ስለዚ ንጽሊ ኢና፣ ግን ጸሎትና ንፍትወት ስጋና እንተኾይኑ፣ ጸሎትና ንኽፉእ ነገር እንተኾይኑ፣ እግዚኣብሔር ኣይሰምዓናን እዩ። ኣይሰምዓናን እዩ። ኣይሰምዓናን እዩ። እሺ፣ ገንዘብ ደሊኻ ኣለኻ ንበሎ። ብጣዕሚ ወይ ድማ ሃፍታም ክትከውን ደሊኻ ኣለኻ። እሺ፣ ስለዚ ንእግዚኣብሔር ኣባ ፕሊስ ገንዘብ ሃበኒ፣ ኣህፍትመኒ፣ ብጣዕሚ ገንዘብ ዝረኽበሉ ስራሕ ፍጠረለይ ንብል። እግዚኣብሔር መጺኡ ወዱ ጥራይ ስለ ዝኾንካ ዘሊሉ መጺኡ ገንዘብ ኣብ ባንክኻ ኣየብለልካን እዩ። መጀመርታ ናባኻ እዩ ዝመጽእ። ናባኻ እዩ ዝመጽእ። እንታይ ኢኻ ደሊኻዮ እቲ ገንዘብ? ገዛ ክትገዝኣሉ፣ መኪና ክትገዝኣሉ፣ ልዕሊ ሰብ ኮይንካ ክትረአ ምስ መጸካ ጥራይ፣ ንዓይ ኣይኮነን ድኻታት ክሕግዘሉ እየ ክትብለኒ ትኽእል ኢኻ፣ ንእግዚኣብሔር ግን ኣይተታልሎን ኢኻ። ልብኻ ጽቡቕ ገይሩ እዩ ዝፈልጥ። ክመጽእ እዩ ክርእየካ እዩ፣ ልብኻ ምስ ረኣየ ካባኻ እዩ ዝምለስ። ምኽንያቱ እግዚኣብሔር ክመጽእ ከሎ መጀመርታ ናብ መን እዩ ዝመጽእ? ናባኻ። መጀመርታ ዝመጽእ ናባና እዩ። ስለዚ ሓደ ነገር ክትልምን ከለኻ for what reason ኢኻ ትልምን ዘለኻ እዩ። ስለዚ ዋላ ምሉእ መዓልቲ ክትምህለል ውዒልካ ገሊኡ ጸሎትካ ዘይምለሰሉ ምኽንያት ናትካ ሞቲቭ ትኽክል ስለ ዘይኮነ እዩ። ብፍትወት ስጋኻ ንኽትዘሩ ፕላን ስለ ዘለካ እዩ። ደስ ዝበለካ ንኽትገብር ፕላን ስለ ዘለካ እዩ። ስለዚ ኣባኻ ምስ በጽሐ እግዚኣብሔር ርእየካ እሞ፣ ኦኬ፣ ንስኻ ተረኺብካ እንታይ ከም ትኸውን ፈሊጠካ ኣለኹ ብለካ ማለት እዩ። ስለዚ ካባኻ ምለስ። ጌና ምስራሕ የድልየካ ኣሎ። ጌና ምስራሕ የድልየካ ኣሎ። ስለዚ ክትስራሕ 20 ዓመት ተወሲድልካ፣ ሜይቢ ድሕሪ 20 ዓመት ካልኣይ ግዜ ንኽባርኸካ ወይ ድማ ገንዘብ ንኽበካ ኢሉ ክመጽእ ይኽእል ይኸውን። ስለዚ ትልምኑ ኢኹም እሞ ብፍትወት ስጋኹም ምእንቲ ክዘርዎ ብኽፉእ ስለ ዝለመንኩም ኣይትቕበሉን ኢኹም። ስለዚ ጸሎትና ኣብ ቅድሚ እግዚኣብሔር ክንፍትሾ ኣለና። ኣብ ቅድሚ እግዚኣብሔር ሲ ከይጸለና ከለና እንታይ ሓሲብና ኣለና፣ እንታይ ደሊና ኣለናን ክፈልጥ ይኽእል እዩ። ስለዚ ኤግዛክትሊ እስኻ እንታይ ኢኻ ደሊኻ ዘለኻ ኢኻ ንእግዚኣብሔር ትሓቶ ደኣ እምበር፣ ንእግዚኣብሔር ጠቢርካ ሲ ሓደ ነገር ክትረክብ ኣይትኽእልን ኢኻ። ስለዚ ጸሎትና ኩሉ ከም ፍቓድ ኣምላኽ ክኸውን ኣለዎ። ተዘይኮይኑ እግዚኣብሔር ስለ ጸልዩ ስለ ዝበለ፣ ከየባትኽኩም ጸልዩ ስለ ዝበለ፣ ስለ ዝጸለኻ ጥራይ ዘሊሉ መጺኡ ዝገብረልካ ነገር የብልካን። እሺ፣ ማቴዎስ 18:19 ክሳዕ 20 ክንብብ እየ። ክልተ ወይ ሰለስተ ኮይኖም ብስመይ ኣብ ተኣከብሉ፣ ኣነ ኸኣ ኣብኡ ኣብ ማእከሎም እየ እሞ፣ ክልተ ካባኻትኩም ኣብ ምድሪ ብዝብልዎ ነገር እንተ ተሰማምዑ፣ ካብቲ ኣብ ሰማያት ዘሎ ኣቦይ ክወሃቦም እዩ ኢለ ከም ብሓድሽ እብለኩም ኣለኹ ኢልዎም። ክልተ ወይ ሰለስተ ብስመይ ምስ ትእከቡ፣ ኣነ ኣብ ማእከልኩም ኣለኹ። ኦኬ። ተኣኪብና ክንጽሊ ከለና፣ እግዚኣብሔር ኣብ ማእከልና ኣሎ። ግን ስቲል እግዚኣብሔር ኣሎ። እግዚኣብሔር ልክዕ ምስ ተኣከብና፣ ተኣኪብና ክንጽሊ ምስ ጀመርና፣ መልሲ ጸሎትና ኣይኮነን እግዚኣብሔር ዘምጽእ። እሺ፣ መልሲ ጸሎት ኣይመጽእን እዩ። እግዚኣብሔር መጀመርታ ናባና እዩ ዝመጽእ። ናባና ምስ መጸ እንታይ ኢሉ? ክልተ ካባኻትኩም ብዝብልዎ ዘበለ ኩሉ ምስ ዝሰማምዑ። ሓቢርና ክንጽሊ ከለና ኩሉ ግዜ፣ ሓቢርና ክንጸውም ከለና ኩሉ ግዜ ናይ ግድን፣ ናይ ግድን፣ ናይ ግድን ምስምማዕ የድልየና። ኣማራጺ ኣይኮነን፣ ናይ ግድን እዩ። እንተዘይተሰማሚዕና እግዚኣብሔር ክልተ ወይ ሰለስተ ምስ ትእከቡ ኣነ ማእከልኩም ኣለኹ። ካብዚኣ እዩ ዝምለስ። ናባና መጺኡ ኣሎ፣ ኩነታትና ርኢና ኣሎ፣ መልሲ ዝበሃል የለን። ካብዚ እዩ ዝምለስ። ምኽንያቱ ናይ ሕብረት ጸሎት እንታይ የድልዮ? ግዴታ ምስምማዕ የድልዮ። ተሰማሚዕና ንጽሊ። ሓደ እንዳለመነ ከሎ ሓደ ዘመስግን እንድሕር ኮይኑ፣ ሓደ እንዳተዋግአ ከሎ ሓደ ገለ ዝገብር እንድሕር ኮይኑ፣ እግዚኣብሔር ዝሰምዖ ዝበሃል የብሉን። ብዜሮ ኢና ንኸይድ። ብዜሮ። ኣብቲ እንገብሮ ጸሎት ግዴታ እዩ ምስምማዕ ዘድልየና። ምኽንያቱ እግዚኣብሔር ክልተ ወይ ሰለስተ ብስመይ ምስ ትእከቡ ሲ ክገብረልኩም ኢሉ ፕሮሚስ ኣይኣተወልናን። ሽዑ ክመጽእ እዩ። ምስ መጸ መጀመርታ ንዓና እዩ ዝርእየና። ብእትብልዎ ዘበለ ኩሉ ትብል ቃል ኣላ። ኩሉ። ስለዚ ኣብ ጸሎትና እንታይ የድልየና እዩ? በቲ እንጽልዮ ጸሎት ብኩሉ እንታይ ምግባር? ምስምማዕ የድልየና። ኣሜን ምባል የድልየና። ኣብ ገለ ገለ ከምዚ ክንጽሊ ከለና ዋላ እንተ ዘይተረድኣና ካብ ካልእ ንጽሊ፣ ካብ ካልእ ንብል፣ ኣትሊስት ኣሜን ጥራይ ኢልካ ክትሓብሮ እኮ ትኽእል ኢኻ። ኣሜን በቃ። ኣሜን ኢልካ ክትሓብር ትኽእል ኢኻ። ክትሓብሮ ዘይትኽእል ተኾንካ እቲ ጸሎትከ? በቃ እልይ ትብል። ንምንታይ ኣነ ንስኻ እንዳተጋፈጥናሲ ንምንታይ እቲ ጸሎት ብዜሮ ንኸይድ? ገለ ሰብ ክስታይ ክብል ይኽእል እዩ። ኣነ ምስጋና ጥራይ እየ ዝኣምን፣ ወይ ድማ ኣነ ምስጋና ጥራይ ከመስግን ዝደሊ፣ ኣብ ጸሎት በቃ ከመስግን ጥራይ ዝደሊ። ኦኬ፣ ምንም ዓይነት ተቃውሞ እኮ የለን። እሳ ግን ኣብ ገዛ በይንኻ መጺኻ፣ ኣብዚ ብሕብረት መጺና ብዙሕ ኣርእስታት እንዳመርሐ የጸልየና ኣሎ ሓደ፣ ንስኻ ስቕ ኢልካ ከተመስግን ጥራይ ትደሊ እንድሕር ኮንካ፣ በቃ ኣብ ገዛ ኮንካ እንዶ ጸሊ፣ እንታይ ሽግር ኣለዎ? ንሕብረት ኢልካ ክትመጽእ ከለኻ፣ ምስቶም ኣሕዋተይሲ ሓቢረ ብዛዕባ ሓደ ነገር ንእግዚኣብሔር ክልምን እየ ኢልካ ኢኻ ትመጽእ ዘለኻ። ስለዚ ናይ ግድን ምስምማዕ ከድልየካ እዩ ማለት እዩ። እንተዘይኮይኑ እግዚኣብሔር መልሲ ዝበሃል ኣይህበሉን እዩ። ክልተ ወይ ሰለስተ ብስመይ ምስ ትእከቡ ኣነ ኣብ ማእከልኩም ኣለኹ። ክልተ ካባኻትኩም ኣብ ምድሪ ብዝብልዎ ነገር ኩሉ እንተ ተሰማምዑ፣ ካብቲ ኣብ ሰማይ ዘሎ ኣቦይ ክወሃቦም እዩ። ስለዚ ተኣኪብና ክንጽሊ ከለና ዘውህበና ምኽንያት እንታይ እዩ? ምስምማዕና እዩ። ተኣኪብና ጌና ዘይምቅብባል እንድሕር ሃሊና ኮይኑ፣ እግዚኣብሔር ንመን ይስማዕ? ንመን ይስማዕ? ኣነ ንፓስተር ኢዮብ ዘይቅበሎ ተኾይነሲ እሱ ይጽሊ ኣሎ፣ ኣነ ኸኣ ነቲ ዝብሎ ዘሎ ይቅበሎን እየ። ስለዚ እግዚኣብሔር ንዓይ ዶ ስማዓኒ? ንዕኡ ስማዕ። ስለዚ እንታይ ክብለና? ተረዳዲእኹም ምጹኒ። ተረዳዲእኹም ምጹ እሞ ሽዑ ክገብረልኩም እየ ማለት እዩ። ስለዚ ብእንገብሮ ነገር እግዚኣብሔር ተሰማሚዕና ክንጽሊ እዩ ዝደልየና። ተሰማሚዕና ክንጸውም እዩ ዝደልየና። ምኽንያቱ እግዚኣብሔር ኢልዎም፣ እግዚኣብሔር ኣምላኽካ ምእንቲ ከድሕነካ ንጸላእትኻ ኣብ ኢድካ ክህበካን ብማእከል ሰፈርካ ክሓልፍ እዩ። ናይ እግዚኣብሔር ፕሪንሲፕል እዩ እዚ። ኣብ ኩሉ ዝገበርዎ ውግእ እግዚኣብሔር፣ ናይ እግዚኣብሔር ፕሪንሲፕል እዚ እዩ። ብዙሕ ግዜ እግዚኣብሔር ተዋጊኡሎም ንደቂ እስራኤል፣ እግዚኣብሔር ከምዚ ገይሩሎም ንፈልጥ ኢና ምሽ? ኣብ ገሊኡ ጠቕላላ ንሶም ዘይተንከፍዎ ገለ፣ ግን መጀመርታ እግዚኣብሔር ናብቲ ናይ ውግእ ሜዳ ኣይኮነን ዝኸይድ፣ ናብኦም እዩ ዝመጽእ። ኣብኦም እሶም ንዕኡ ዝምችእ ግራውንድ ፈጢሮም ተዘይጸኒሖም ምንም ጣልቃ ኣይኣቱን እዩ ንሱ። እሺ፣ ስለዚ ውዳእ ኣለኹ ማለት እዩ። ንዓና ምእንቲ ክጥዕመና፣ እሺ፣ ንእግዚኣብሔር ምእንቲ ክጥዕሞ ዘይኮነሲ ንዓና ምእንቲ ክጥዕመና፣ ኣገልግሎትና ፍረ ምእንቲ ክህልዎ፣ ጸሎትና ፍረ ምእንቲ ክህልዎ፣ መዝሙርና ፍረ ምእንቲ ክህልዎ፣ ኣኼባና ፍረ ምእንቲ ክህልዎ፣ ጾምና ፍረ ምእንቲ ክህልዎ፣ ህይወትና ንእግዚኣብሔር ዝምችእ ግራውንድ ንግበራ። መታን ብፍረ ክንመላለስ፣ መታን ሪዛልት ዘለዎ ህይወት ክንመላለስ። ናይ ህያው ኣምላኽ ኣምለኽቲ ኢና። ናይ ብሓቂ ህያው ኣምላኽ ኣባና ዝድህሰሰሉ፣ ዝጭበጠሉ ጉባኤ ምእንቲ ክኾነልና። ኣብ መዝሙርናሲ እቲ ህያው ኣምላኽ ፊል እንገብረሉ ክኾነልና። ኣብ ጸሎትና ከምኡ፣ ኣብ ቃል ኣምላኽና ከምኡ ምእንቲ ክኾነልና። ንሕና ንእግዚኣብሔር ዝምችእ ግራውንድ ንኹነሉ። ናይ ብሓቂ ንዕኡ ሰፈርና ኣንጺህና ንጽናሓዮ፣ ኣጽሪና ንጽናሓዮ፣ ንዕኡ ዝምችእ ጌርና ንጽናሓዮ። ህይወትና ፕሊስ ደፋራት ኣይንኹን። ከነገልግል ከለና ብፍርሃት ኣምላኽ ነገልግል። ብጣዕሚ እግዚኣብሔር ንፍርሃዮ። ያ እግዚኣብሔር ፈቃሪ ኣምላኽ እዩ። ከነፍቅሮ ግባኣና። እግዚኣብሔር ብጣዕሚ ኢና ነፍቅሮ። At the same time ብጣዕሚ ኢና ንፈርሖ። ብጣዕሚ። ምኽንያቱ እሱ ኣምላኽ እዩ። መዘናይ ኣይኮነን። ብጣዕሚ እየ ዝፈርሖ። ብጣዕሚ ዝፍራሕ ኣምላኽ እዩ። ስለዚ ሲ ድፍረት እግዚኣብሔር ደፋራት ኩኑ ይብል ዶ? ኣይብልን እዩ። እሺ፣ ብጭራሽ ኣብ ባይብል እግዚኣብሔር ደፋራት ኩኑ ዝብል ቃል ኣይተምጽለይን እዮም። እግዚኣብሔር ተባዓት ኩኑ እዩ ዝብል። ደፋር ኩን ግን ኣይብልን እዩ። ደፊርካ ኣብ ቅድሚ እግዚኣብሔር ትገብሮ ነገር ዋጋ የኽፍለካ እዩ። ስለዚ እግዚኣብሔር ብትብዓት ደኣ ኣብኡ ክንቀርብ እዩ ደኣ ዝደልየና ደኣ እምበር ደፋራት ክንከውን ኣይደልን እዩ። ስለዚ ኩሉ ነገርና ሪዛልት ምእንቲ ክህልዎ ፕሊስ ንእግዚኣብሔር እንዳፈራህና፣ እንዳተጠንቀቕና፣ ከምቲ እሱ ክንኮኖ ዝደሊ እንዳኾንና፣ እቲ እሱ ዝደልዮ ንግበር እሞ ሪዛልት ብሪዛልት ኢና ክንከውን። ጸሎትና ውጽኢታዊ፣ ጾምና ውጽኢታዊ፣ ኣኼባና ውጽኢታዊ፣ መዝሙርና ውጽኢታዊ፣ ስብከትና ውጽኢታዊ።